ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነቢ ጫካ ዘይጎደሎ፣ ናጸልካዮም ተረካዮም ዝነኹ፣ ኢልካ እንታይ ጸገም ኣሎ? ኣመልካዮም ኣቶም ሰለሎ፣ ናዶ ናቕፋ ሄድና ቤርዮ፣ ናዶ ናቕፋ ሄድና ቤርዮ። ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? እዛ መደብ እዚኣ ንገለ እዋን ተቋሪጻ ድሕሪ ምጽናሕ፣ ሓደ ክልተ ሰለስተ እናበለት መደባትና ናባኻትኩም ተብል ኣላ። ብዝሓየለ ታሪኻዊ ፍጻሜታት ሒዛትልኩም ድማ ከም ቀደማ ዝተኾልዐት ሜድያ ወይ ዩትዩብ ኮይና ክትቅጽል እያ። ስለዚ ሎሚ እውን ኣብ ኣሰር ሰዓብ ናይቲ ብዝሓለፈ ሰሙን ኣብ ዝሓለፈ ክፋል ኣብ ማይ ሽሮ ኣብ ዛዛሚ ኲናት ሓርነታዊ ቃልሲ ዝነበረ፣ ካብ ማይ ሽሮ ናብ ኤርፖርት ካብ ዝጉረር ዝነበረ ናይ ከቢድ ብረት ምስ ተኳሲት ዝነበረት ተጋዳሊት ዘውዲ ዑቕባዝጊ ናይ ዝተገብረ ቃለ መጠይቕ ካልኣይ ክፋል ኢና ሒዝናልኩም መጺና ዘለና። ኣብቲ ቀዳማይ ክፋል ዝሃብኩሞ ሃናጺ ሓሳባትን መልእኽትታትን ድማ ብጣዕሚ ኢና ነመስግነኩም ተኸታተልትና። ሕጂ እውን ኣብ ኣሰር ሰዓብ ናይቲ ታሪኽ መቐጸልታ ሒዝናልኩም ቀሪብና ኣለና። ዘውዲ፣ ሎሚ እውን ኣብ ካልኣይ ክፋል እንቋዕ ደሓን መጻኺ። ሕራይ፣ ኣብ ዝሓለፈ ኣብ ቀዳማይ ክፋል ነቲ ረዚን ታሪኽ ኣብ ማይ ሽሮ ዝነበረ ተጋዳላይ ህዝባዊ ግንባር ካብ ርሑቕ ርሕቀት ናብ ኤርፖርት ዝውርውሮ ዝነበረ ናይ ከቢድ ብረት ተኳሲት ምንባርክን ኣብኡ ዝነበረ ፍጻሜታት ታሪኽን ሓደ ብሓደ ኣዕሊልክና። ሎሚ እውን ካብ ኣሰር ሰዓብ ናይቲ ታሪክ ካብኡ ከይወጻና እቲ ካልእ ዝተረፈና ታሪኽ ክትስዕብልና። እወ፣ ቅድሚ ማይ ሽሮ ምእታውና ኣብ ዓዲ ዕለ እንዲና መጀመርያ ኣቲና። ኣብ ዓዲ ዕለ ብባትሪ ኢና ክንትኩስ ጸኒሕና። እቲ ግንባር ምስ ፈረሰ ድማ ብድሕሪኡ ንማይ ውዑይ ምስ መጻና፣ ካብ ማይ ውዑይ ንኢንገል ኢና ንኸይድ። እዚኣ ረሲዐያ ነይረ። ንኢንገል። ንኢንገል ንኸይድ። እታ መስርዕ ናትና ንኢንገል ኢና ንኸይድ። ኣብ ደሴት ናይ ኢንገል ኮይንና ኸኣ ንኣከባቢ ሰለስተ ወርሒ እንተዘይተጋግየ ንጸንሕ ማለት እዩ። እንታይ ስለ ዝነበረ ኢንገል? ኣብ ኢንገል፣ ኣብታ ደሴት ኣቲና እቲ ናይ ጸላኢ ዝመጽእ ዝነበረ መርከብ ናይ ኲናት ድዩ ናይ ሰላም ድዩ ንርኢ እሞ፣ ነቲ ናይ ኲናት እንተ ደኣ ኮይኑ ንትኩስ፣ ናይ ሰላም እንተ ደኣ ኮይኑ፣ ማለት ናይ ረድኤት እንተ ደኣ ኮይኑ ከኣኒ ብነጻ ይሓልፍ። ነዚ ንምክትታል ድማ ታወር ነይሩ ናይ ሓይሊ ባሕሪ፣ ሓይሊ ባሕሪ ነይሮም ሓደ መስርዕ ምሳና። ሰባት ብዙሕ ኣይዝክሮምን እየ። ዮዲት ሰረቐ ትበሃል ኦፕሬተር ናቶም ነይራ፣ ሓደ እውን ኣብርሃም ዝበሃል ነይሩ። ዝኾነ ግን ሓይሊ ባሕሪ ምሳና ነይሮም። ኣብቲ ታወር ኮይና ኢና ንከታተል። ሕጂ ካብቲ መድፍዕ፣ እቲ መድፍዓጅን፣ ቀዳማይ መድፍዓጅን፣ ካብ ኦፕሬተር ናህና ኣዜብ ኤፍሬም ሸሪፍ፣ ሕጂ ብኣሜሪካ ኣላ፣ እንተዘይተጋገዩ ዓዲ እንግሊዝ ወይ ኣሜሪካ ኣላ፣ ኣብ ሓዲኡ ማለት እዩ። ዮዲት ሰረቐ ከዓ ትበሃል ናይ ሓይሊ ባሕሪ ነይረን ማለት እዩ። ኣብኡ ኮይንና ክንከታተል ንውዕል ማለት እዩ። ተጋዳሊት ዮዲት ሰረቐ ኣብዚ እዋን እዚ ደገ ክትህሉ ትኽእል እያ ትብለና ኣላ። ተጋዳሊት ዘውዲ፣ ትከታተልዮ እንተለኺ ነዚ ትሕዝቶና እውን ብመንገዲ መርበባት ሓበሬታ ደሃይ ክትገብሪ ብመንገዲ እዚ ሚድያ እምንቶ ኣለና። ብዝኾነ ዘውዲ ክትቅጽል ዕላልኪ። እዎ፣ ካብ ኢንገል ተመሊስና ሽዕኡ ንማይ ውዑይ ኢና ንመጽእ። ካብ ማይ ውዑይ ከኣኒ ቀጥታ ንማይ ሽሮ ንኣቱ ማለት እዩ። ኣብ ማይ ሽሮ ኣቲና ከኣ ካብ ዕለት 17 ወርሒ 3 ክሳብ ዕለተ ናጽነት ድማ ኣብ ማይ ሽሮ ንዓመትን ክልተ ወርሕን ፈረቓን ኣከባቢ፣ ደሓን ሰለስተ ወርሒ ንበሎ፣ ኣብ ማይ ሽሮ ንጸንሕ። ኣብ ማይ ሽሮ ድማ ድሕሪ ናጽነት እቲ ብረትና ብኮንክሪት ኣሲሩ ስለ ዝነበረ፣ ማለት ተደብዲቡ ስለ ዝነበረ፣ ብቐሊሉ ክወጽእ ስለ ዘይክእል፣ ንሸውዓተ መዓልቲ ኩዒትና፣ እቲ ተሃዲሙ ዝነበረ ተኳዒቱ፣ ኩሉ ነገር እታ ሽሙ ጌርና ወዲእና፣ ብረትና ሒዝና ዕለት 31 ነስመራ ንኣቱ፣ ቤት ገርግሽ ማለት እዩ። 31 ግንቦት። ግንቦት ኢና ንቤት ናይ 91። ናይ 91። ቅድሚ ናብ ኣስመራ ምእታው፣ እስከ እቲ ህይወት፣ ኣብ ማይ ሽሮ ዝነበረ ህይወት፣ ናይ ጽንኩርነት ህይወት እዩ፣ ህይወት ክትብሎ እውን፣ ግን ኣብ ውሽጥኻ ፉሕፉሕ ዝብል ብጻያዊ መንፈስ ዝነበሮ ህይወት ነይሩ እሞ፣ እስከ ገለ ከውዕልና፣ ዘውክኣኽለይ እውን ነይሩ ቅድሚ ስቱድዮ ምእታውና፣ እስከ ካብኡ ገለ ንተኸታተልትና ክትብልዮ። እወ፣ ማለትሲ መሪር እንዲኻ ትብሎ፣ ቃልሲ ስለ ዝኾነ፣ በረኻ ስለ ዝኾነ፣ ኩሉ ነገር ትብል። ግን ኩሉ ግዜ ዕላማ ዘለዎ ሰብ ምረት ኣይመሮን እዩ። ምክንያቱ ዕላማ ኣለዎ፣ ራእዩ ናጽነት እዩ። ኩሉ ግዜ እቲ ዝገብሮ ነገርሲ እንዳተሓጎሰ እዩ ዝገብሮ። እንዳተሓጎስካ ትገብሮ ነገር ከኣ የሐጉሰካ እምበር ኣየጉህየካን እዩ። ስለዚ ብጣዕሚ ጥዑም ነይሩ እየ ዝብሎ ኣነ፣ ክሪኦ ከለኹ በዚ ናይ ሕጂ ማለት እዩ። እስከ ማይ ሽሮ እንታይ ትበልዑ፣ እንታይ ትሰትዩ ነይርኩም ምስቲ ጽንኩር ህሞት? እዚታት እስከ የዕልልና ዕሙቕ ኢልኪ። ትበልዖ ከምቲ ብፆትካ ትበልዖ ኢኻ ትበልዕ። ካብ ማይ ውዑይ እንዲ ዝመፀና ንዓና። ባኒ መፀና እዩ። እንታይ እሱ? ቅጫ ስንክት ኢኻ፣ ባኒ እውን መፂኡ እዩ። ካብ ዓለፍ ዓበት ይመፀና እዩ ባኒ ማለት እዩ። ነቲ መጀመርያ ግዜ ሓቂ ዘረባ እተን ክራዝ ዝበሃላ ይኣትዋ ስለ ዘይነበራ፣ ድምፂ እውን ስለ ዝነበረን፣ እቲ ግንባር እውን ካብኡ ናብኡ ስለ ዝነበረ፣ ኣዝዩ የሸግር ነይሩ እዩ። ጨርቂ ጌርካ ሸፊንካ፣ ፃዕዳ ጨርቂ ረኣየኒ እንዳበልካ፣ ሚኒሞ ጌርካ ንመኪና ነታ ክራዝ ዓብዪ ድምፂ እዩ ዘለዎ፣ ሚኒሞ ጌርካ ኢኻ ትኸይድ። ሕጂ እቲ ኣውቲስታ በሊሕ ክኾን ኣሎ፣ ኣዝዮም እውን በላሕቲ ነይሮም። ሓቂ ዘረባ በዓል ዕብዮ፣ ዒሳ ዝበሃል ነይሩ፣ ዘርእሰናይ ዝበሃል ነይሩ፣ ብዙሓት ነይሮም እዮም። ሓቂ ዘረባ ሓይለ ዝተሸመ እውን ነይሩ እዩ። ሕጂ፣ ማስ ክስታይ እዩ እንዳተሰጋገሩ እዮም ዘምፅኡልካ። ኣብ ገለ ገለ እቲ መጀመርያታት እኳ ፀገም እብለና ነይሩ እንድዩ ኣብቲ ናይ ምግቢ ነገር። ዝኾነ ግን በቲልካ በቲልካ ዋላ ፆምካ ውዒልካ ድዩ ዋላ ገለ ውዒልካ ድዩ ንዓኻ ሲ ዋላ ሓንቲ ቅቡል እዩ ማለት እዩ። ምግብኹም ባኒ ነይሩ ኣብቲ እዋን እቲ? እወ፣ እቲ ኣፍዓበት እዩ ዝመፀና ባኒ። ኣብ ገለ ገለ ከዓኒ፣ ታሽም ቅጫ ድዩ ዝስንከት፣ ገለ ዝስንከት ከዓኒ ኣብ ዓዲ ዕለ ተሪፎም ዝነበሩ ከዓ ከምኡ ገብሩ ነይሮም ማለት እዩ። እቲ ባኒ በይ ስራሕ ነይሩ? ካበይ ዝብገስ? ካብ ኣፍዓበት ምስለና። ካብ ኣፍዓበት ዝብገስ። ኣፍዓበት ምስለና። እቲ ባኒ መፂኡ እውን ክፍትፈት ስለ ዘለዎ፣ ዓደስ ጥራሕ ድያ ነይራ ምግብኹም? ከም ኩሉ ተጋዳላይ ዋላስ ቅያር ምግቢ እውን ትረኽቡ ነይርኩም ኣብቲ እዋን? ንሳስ ዓደስ እያ። ኣብቲ እዋን ተሲ ዓደስ እያ ነይራ። ብዘይ ዝኾነ ይኹን ቅያር ክሳብ ናፅነት ንዓ እንዳተመገብኩም ኣትኹም ካብ ማሽሮ ስለ ንጅምር ዘለና። እዎ፣ ሕጂ ካብ ማሽሮ እንዲና ንብል ዘለና። ኣብ ማሽሮ ዝኾነ ኣማራፂ ኣይነበረና። ዝኾነ ንመርፀሉ እውን ኣይነበረን። ዲያና ተኻኢልካ ቦጅቦጅ እያ፣ ቦጅቦጅ ጅብጃ ማለት እዩ፣ ዘይትን ጨውን ማይን ጌርካ፣ ተዘይኮይንካ ተዓደስካ እያ። ካልእ ዝሕረደልካ ነገር የለን፣ ካልእ ኣማራፅታት ትመርፆ ነገር እውን የለን። ግን ከሺንካ ብፀብሒ ጌርካ ትበልዖ እውን የለን። ትሰትዮ ሻሂ እውን ኣብኡ የለን። ተትክኾ ትኪ የለን። ብፍላይ ሕጂ ኣብ ለይቲ፣ ዘይርስዓ ሓንቲ ነገር ሕጂ ብላ ብዙሕ ቡምባታት ክንስኩሰላ ዝሓደርና ለይቲ ኩላህና ደኺምና። ኢዳውና ኩሉ ተጨማሊቑ ማለት ሲ ምስቲ ናይቲ ግራሶ ኣሎ፣ ናይቲ 130 ሙሉእ ባሩድን ጎደሎ ባሩድን ዝበሃል ኣሎ። ሕጂ ንዕኡ ነቲ ሓሸዋ ክትኣልዮ ኣለካ፣ ነቲ ግረሶ ክተፅርዮ ኣለካ፣ ክትእትዎ ትኾንካ ማለት ትውልውሎ ኣለካ ነው ብሓፂሩ። ሕጂ በቃ ኩልና ክስታይ ምስ ኮና ፈዚዝና፣ ምስ ፈዘዝና እንታይ ጌርና? ነቲ ሽኮር መጀመርያ ሓሪርናዮ። ነቲ ሽኮር ምስ ሓረርና ኣብቲ ዝፈልሐ ማይን ሽኮርን ኣብኡ ጌርናዮ። ሕጂ እቲ ርእስና እንታይ ዝብል ዘሎ? ሻሂ እዩ ይብለና ኣሎ ማለት እዩ። ምክንያቱ፣ ንርኢ ኢና ዘለና ናይ ሻሂ ሕብሪ ማለት እዩ። ሰቲና ተበራቢርና። ንዝኾነ ተጋዳላይ ዘበራብሮን ከም መግቢ ኮይኑ ዘገልግሎን ግን እቲ ሞራል፣ እቲ ተስፋ፣ እቲ ክገብር እየ ምባል ጥራሕ እዩ። ብዝገረረ ሽኮርሲ ሻሂ ከም ትሰትዩኹም ንሓንጎልኩም ኣሚንኩም? እሚንና፣ ሓሪጋ እያ ትበሃል እሳ፣ ሓሪጋ ሰቲና፣ እሚንና እያ ነታ ርእስና ሻሂ ሰቲና ኢልና። ኣብዛ ለይቲ እዚኣ እታ ዝበዝሐ ዝተኮስናላ መዳፊዕ ትብልና ጸኒሐ። እወ። ስለምንታይ ሽዑ ዝበዝሐ ክትኩሱ ሓዲርኩም? ነፈርቲ፣ ብናይ ጸላኢ ታሽሙ ክወርዳ ሓዲረን፣ ነፈርቲ ክወርዳ ሓዲረን። ኣብ ኤርፖርት? ንብረት ድወስዳ፣ እወ፣ እሱ እዩ እቲ ሓበሬታ መጺእና ማለት እዩ። ንብረት ድወስዳ ድየን፣ ክሃድሙ ድዮም፣ እንታይ እዩ፣ ክንፈልጥ ኣይንኽእልን ኢና። ብሓፈሹ ግን ተኩስ፣ ተኩስ፣ ኣጉርስ፣ ተኩስ፣ ኣጉርስ፣ ተኩስ፣ ኣጉርስ፣ ተኩስ ጥራሕ እያ ነይራ። ትንፋስ ትህብ እውን ኣይነበረትን። ስለዚ ንሕና በቲ ገምጋም ናህና ዋላ ከምቲ ሓበሬታ ተሓበረና እውን ብብዝሒ ነፈርቲ ናይ ኤርፖርት ይጥቀማሉ ስለ ዝነበራ እየን። ተኸታተልቲ ኤሪትሪያን ሜድያ ኔትወርክ፣ እዚ ንረኽቦ ዘለና ላህመቱ ዘይወድእ ሓበሬታ ሕጂ እውን ኣብ ቀዳማይ ክፋል ዘይተናኸፈቶ ዝነበረት ተጋዳሊት ዘውዲ እዩ። ገና እናበርበርናያ ብዝኸድና መጠን እናተበርበረት ክትከይድ ምዃና እምንቶና እዩ። ክትቅጽል ዘውዲ ኣብቲ ታሪኽ። ማሽሮ። እወ፣ ሕጂ፣ ሓደ ግዜ እንታይ ኣጋጢሙና ነይሩ መሲልካ? ማለት ለይቲ ወላ ሓንቲ ክንሰርሕ ኣይንኽእልን ኢና። ንምንታይ? በለቻ ኣለዎ። ድሮና ናይ 130 እቲ ናቱ እግሪ እውን ካሕታን እዩ። ሕጂ እቲ ክትኩስ ከለኻ ድሮና ዝገብሮ ንበይኑ ዓይነት እዩ። ዖብ እዩ ዝብል። ሕጂ ኣብ ዝበዝሐ ግዜ ቀትሪ ተዛማዲ ሰላም ኢኻ ትውዕል። ኣብ ዝበዝሐ ድሕሪ ገዳስ ኮይኑ ትትኩስ ኢኻ። ግን ኣብ ዝበዝሐ ተዛማዲ ሰላም ኢኻ ትውዕል። ቀትሪ ሕጂ ኩሉ ስራሓትካ ኢኻ ትሰራርሕ ማለት እዩ። ቀልሃኻ ትመልእ፣ ታሽሙኻ ትገብር፣ ገለ መለ። ሕጂ ሓደ ካብ መዓልታት እንዳ ብዙሒ ዝተተኮሰሉ መዓልቲ ማለት እዩ። እታ ናይ ቅድሚ ናጽነት እየ ዝነግር ዘለኹ፣ እታ ናይ ሽዓ መዓልቲ ዘይኮነት፣ ነታ ሰታር ሃላልታ፣ ተሃሪማ እታ ብረትና ማለት እዩ። ጸላኢ ረኺብዋ እታ እወ፣ ብደብዳብ ተሃሪማ ማለት እዩ። እታ ዝነበርኩማ ቦታ? እታ ዝነበርና ቦታ። ብወዝቢ ዶ ይኸውን? ወዝቢ እዩ። ምኽንያቱ ክሪኦ እውን ኣይክእልን እዩ፣ ክትንሽኖ እውን ኣይክእልን እዩ። ምኽንያቱ ኣብ እግሪ ጎቦ ከምዚ ዝበለት ጎቦ ንሕና ከምዚ ኢና ዘለና፣ ክሪኤና እውን ኣይክእልን እዩ። ኤላት ክርእየካ ተኾይኑስ፣ እዚ በዚኣ ዘሎስ በዚኣ ጥራሕ ክርእየካ ዝኽእል። እዚ ግን ካብ ማዕዶ እዩ ዝመጸና፣ ብክልቲኡ እዩ ዝመጽእ፣ እዚ ኣሻግራይ ዝበሃል። ብናይ ጊንዳዕ ኣከባቢ፣ ብናይ መሹምን በዝን እዩ ዝመጸና። ስለዚ ብሃውሪ እዩ እየ ዝብሎ ኣነ። ተንሽኑ እውን ኣይኮነን። ተንሽኑ ተዝኾን ከዓ ኣይመሓረናን ኣይምገደፈናን። ግን ኣጋጣሚ ኮይኑ ንሳ ተሃሪማ ማለት እዩ። ካብ ምንታይ እያ ተሃሪማ እታ መጥፈሽ? እታ ሰታር ሃላልታ። ብምልእታ እታ ኣፍ ሻምበቆ ብረት ማለት እዩ። በቃ፣ እታ ኣፍ ሻምበቆ ብረት ንሳ ተሃሪማ፣ ንሳ ወፅያ፣ ካልእ ብረት ኣትዩ፣ ሽዑ እዩ ተሃዲሙ። ሽዑ እቲ ካሻ ስሩስ ዝተገበረሉ፣ እቲ ብረት፣ ቀዳማይ ብረት ምስ ተሃርመ እዩ፣ እሱ ምስ ወፀ፣ ሽዑ ካሻ ስሩስ ተገይረሉ፣ ከይተሃረምና ከዓ ብዓወት ንስመራና መፂና ማለት እዩ። ቅድሚኡ ግን ብቓልዕ ኢኹም ትኩስ ነይርኩም? በቃ፣ ኣይተሃደመን ነይሩ፣ ኣይተሰርሐን ነይሩ። ብድሕሪ እዩ ተሓሲብሉ፣ እቲ ሓሳብ መፂኡ በቶም ላዕለዎት ሓለፍትና ማለት እዩ። ብኡ ክስራሕ ኣሎ ተባሂሉ ተሰሪሑ፣ ተሃዲሙ፣ ዋላ ተተኪሱ፣ ዋላ እንተኾነ ኣይተተኮሰን። እንተ ተተኮሰ እውን ዋላ ሓንቲ ክገብረካ ኣይክእልን እዩ። ሓንቲ ክገብሮ ኣይክእልን እዩ እቲ ብረት ማለት እዩ። እግሪ ጥራሕ ይተርፍ፣ ቲሞኖ ይበሃል። እቲ ቲሞኖ ከምዚ ኢሉ ይተርፍ። እሱ ግን ዋላ ተሃሪሙ ዋላ ሓንቲ ዘምፅኦ ለውጢ የብሉን። ሓፂን እዩ። ዝኸበርኩም ተኸታተልቲ EMN፣ እቶም ሽዑ ብህይወት ወይ ብዕድመ ዘርከብኩምሉ፣ ነቲ ዝነበረ ፍጻሜታት ሰዓት ክንደይ ኣቢሉ ናብ ኣስመራ ይወርወር ከም ዝነበረ እቲ መዳፍዕ፣ ነናትኩም ግንዛቤ ኣለኩም። ብቐንዱ ግን ካብ ነቲ መድፍዕ ትስሕብ ነበረት ተጋዳሊት ክትረኽብዎ፣ ነቲ ሓበሬታ ባዕላ ናባኻትኩም ከተብሎ ናብኡ ከብሎ እቲ ሕቶ። መብዛሕትኡ ካብ ሰዓት ክንደይ ኣቢልኩም ኢኹም ትኩስዎ ነይርኩም እቲ መድፍዕ? ዝበዝሕ ግዜ ካብ ፍሉጥ እዋናት ነይርዎ ድዩ ሰዓታት? ኖ፣ ኖ። እዚ ዘጋጠመካ እንዲኻ ትጋጠም። ኣብቲ ዝበዝሕ፣ ኣብ ውሑድ። ሕጂ እዚኣ ኣብ ኤርፖርት ትግልገል እንድሕር ዘየልያ እታ ነፋሪት፣ ትመጽእ እንድሕር ዘየልያ፣ ንሕና ኣብ ተዛማዲ ሰላም ኣለና ማለት እዩ። ምክንያቱ ዝኸበርኩም ተኸታተልቲ EMN ግን መበገሲ ሕቶይ እንታይ እዩ? መብዛሕትኡ እቲ ሽዑ ዝውርወር ዝነበረ መዳፍዓት ካብ ሰዓት 4 ናይ ድሕሪ ቀትሪ ዝነበረ እዋናት እዩ። ከም መብዛሕትኹም ናትኩም ግምት እውን፣ ካብ ነቲ መድፍዕ ዝስሕብ ነበረት ግን እስከ እቲ ሓቂ ምስ ግምታትና ይቃዶ ድዩ ዝንብሎ ዘለና? እወ፣ እንተዘይረሲዐ መቸም ካብኡ ንኔው እዩ። ካብ ሰዓት 6 ዘሎ፣ ካብ ሰዓት 5 ንኔው ዘሎ እዩ እቲ ዝትኮስ ማለት እዩ። ዝበዝሐ እውን እተን ነፈርቲ ከምኡ እየን ዝዓልባ፣ ከምቲ ዝወሃበና ሓበሬታ ማለት እዩ። ሕጂ ብገምጋምና ንሕና ንሶም እኳ ቀጥታ ይፈልጥዎ ተኾኑ እቶም ሓበርትና፣ እቶም ሓለፍትና፣ ንሕና ግን በቲ ኣጉርስ ተኩስ፣ ኣጉርስ ተኩስ ትበሃሎ፣ ሕጂ እውን ይዓልባ ኣለዋ ኢልና ኢና ንሓስብ ማለት እዩ። ስለዚ ኩሉ ግዜ ኣብ ዝበዝሐ ግዜ ለይቲ እዩ። ናይ ድሕሪ ቀትሪ? እወ፣ ናይ ድሕሪ ቀትሪ። በቃ ካብ ሰዓት 5 እኒኦ ዘሎ እዩ። ኣገዳሲ እንድሕር ደኣ ኮይነ ከዓኒ ቀትሪ ውሑድ ደኣ እዩ እምበር ንትኩሰሉ ሰዓታት ከኣ ኣሎ እዩ ነይሩ። ሕጂ፣ ኣብቲ እዋን እቲ ብፍላይ ከም ዝዝከር ጽቡቅ ክራማት ናይ ባሕሪ ዝነበረሉ እዋናት እዩ። እሞ ድማ መድፍዕ ሒዝካ ንዕኡ ዘድሊ ክንክን ክትገብር ምስቲ ዘየቋርጽ ጥሚቕ ማይ፣ ነዚታት ብኸመይ ትብድህዎ ነይርኩም ነቲ ህይወት? እቲ ህይወትኩም ኣብ ቦትኡ እናሃለወ፣ ቀዳምነት ግን፣ መድፍዕ ስለ ዝስራዕ ኣብቲ እዋን እቲ ከመይ ተካውንዎ ነይርኩም ነዚ ኩሉ ክውንነት እዚ ተጋዳሊ ዘውዲ? ወድሕና ሕጂ ካብ ናይ ህዝባዊ ግንባር ሕጊ ኣላ እያ። ካብ መጀመርያ ትቐስማ፣ ካብ መርፍእ ክሳብ መድፍዕ እያ ትብል። ንሕና ካብ ነብስና ንላዕሊ ነቲ ብረትና ኢና ንከናኸን። ህይወትካ ድሕሪት ሰሪዕኻ ብረት ኢኻ ቀዳምነት። ህይወትካ ኩሉ ግዜ ክይት እንድያ፣ ውፍይት እንድያ፣ ግን እቲ ብረት ክህሉ ኣለዎ ንሕና ክንህሉ እንተኾይንና እያ እቲ ሓሳብ ማለት እዩ። እዚ ህላዌና ብረትና እዩ። ንሕና ሰብድና ኣይኮነን፣ ቁሪ ኣይኮነን፣ ማይ ኣይኮነን፣ ዶሮን ኣይኮነን፣ ንበልዖ ነገር ኣይኮነን። ህላዌና ብረትና እዩ። ስለዚ ብረትና ክዕቀብ ስለ ዘለዎ ቡምባታትና፣ ኣብ ቦትኡ ብልክዕ ተመሳስሎ እያ። እታ ክራስ ትበሃል ምስ መፀት ሕጂ ልክዕ ከምዚ ናይ ታንጊ ችንጎሎ ናይ ታንኪ ከምኡ እዩ እቲ ናይ ክራስ ማለት እዩ። ሓፂን ኣለዎ ማለት ኣይኮንኩን፣ ግን እቲ ሕርጎሕጎሮ ናቱ ኣዝዩ ክስታይ እዩ። ሕጂ ነፈርቲ ንዓየን ከምዚ ኣይነ ዝደልያ። እታ ክራስ ምስ መፀት እውን ኣይትድቅስን ኢኻ ንስኻ። ገረብ ቆሪዝካ ነታ ገረብ ሒዝካ ንስኻ ትኸይድ፣ ከምዚ ናይ መኪና ማለት እዩ። እታ ገረብ እንዳመሳሰለት እያ ትኸይድ። ዋላ እታ ዝረገፅካያ፣ ዋላ እታ ደቀስካላ፣ እንድሕር ደቂስካ ማለት እዩ። እታ ደቀስካላ እውን ከምኣ ጌርካ ከተመሳስላ። ስለዚ ንዕኡ ኢኻ ትከናኸኖ ማለት እዩ። እቲ ብረት ንኸይህረም። ናትካ መዕቆቢት ኣላትካ እያ። እቶም ተኮስቲ ኣብ ቦትኦም ኮይኖም፣ እቶም ሪዘርቫ ከዓኒ ኣብታ መዕቆቢት ኣንደርግራውንድ እዮም ዝፀንሑ። ስለዚ እቲ ብረት እዩ ዘገድስ ልዕሊ ዝኾነ ማለት እዩ። ኣዝዩ ስሩዕ ክንክን ምስቲ ማይን ገለ ትገብሩ ነይርኩም ማለት እዩ። ኣንደራት ነይሩ ድዩ ኣብ ሽማይ ሽሮ? ሓንቲ። ሓንቲ ንዓኹም ተዕቁብ ማለት። ሓንቲ ኣንደር ነቶም ተረኛታት፣ ነቶም ሪዘርቫ ዘለዉ ንዖም ይዕቆቡ። ንሶም ወፂኦም ምስ መፁ ከዓ እቲኦም ኣብቲኣ ዝፀንሑ ከዓ ናብኣ ይኣትዉ። ንእሽተይ እያ፣ ኣብኣ ነይራትና ማለት እዩ። እዛ መድፍዕ እዚኣ፣ ማይ ሽሮ ዝነበረት፣ ናብ ኣስመራ ትውርውር ዝነበረት መድፍዕ፣ ሓንቲ ንሳ ድያ ዋላ በብግዜኡ ትቕየር ነይራ እያ? እቲኣ ትበላሾ እቲኣ ክሳይ ዓይነት? ኣይተበላሸወትን። ሓንቲ ግዜ ተሃሪማትና መድፍዕ ናይ ቻይና ነይራ ማለት እዩ። መድፍዕ ቻይና፣ መድፍዕ ሶቭየት ንብሎ ዘልምዲ ክኸውን ይኽእል እዩ። ግን ከምኡ ኢሎም እቶም ትምህርትን መፅናዕትን ማለት እቶም ዝፈልጥዎ ስለ ዝነግሩና እዩ። ንሕና ከምኡ ንብሎ ማለት እዩ፣ ብዝዓቕምና። ተቐዳሚት ምስ ሃረመትና ግን ብድሕሪኡ ኣይተሃረመናን። ኣብ ማሽሮ ዝነበረ ናይ እንዳ 63 ናህና ኮይኑ፣ እሳ እያ ክሳብ መወዳእታ ፀኒሓ፣ እቲኣ ምስ ኣተወት ማለት እዩ። መገዲ በዓል ኩበይ ዘሎ፣ ገለ ዘሎ ከዓ ናይ እንዳ 34 ነይሩ ማለት እዩ። ሕጂ እቲ ርክክብ፣ ኣብ ዝሓለፈ ቀዳማይ ክፋል እውን ከም ጠቐስክዮ ኣዝዩ ቅልጡፍ ከም ዝነበረ ሓቢርክና። እቲ ምስ ወረወርኩሞ ናብ ኤርፖርት ቀልጢፉ ድማ ሓበሬታ መፀኩም ነይሩ፣ ኣብ ከምዚ ዓሊባ፣ ኣብ ከምዚ ዓሊባ ዝብል። ብገምጋም ግዜ ኣብ ውሽጢ ክንደይ ይኸውን ዘይመለስክያ ዝነበርክ ቀዳማይ ክፋል? ብግምትኪ ክንደይ ይኸውን ሰዓታት ዝወስድ ነይሩ ዋላስ ቁልጡፍ ሓበሬታ ካብ ውሽጢ ኣስመራ ናባኹም መፅእ ነይሩ? እቲ ሓበሬታ? እወ፣ እቲ ርክክብ ከመይ ነይሩ? ሕጂ እንታይ መስለካ፣ ንሕና እቶም ተኮስቲ ቀጥታ ኣይኮንና ንሕበር። ሕጂ ሎማዓንቲ ክንትኩስ እንድሕር ውዒልና ኣለና፣ ምሸት ኣኼባ እዩ ዝግበረልካ። ቀጥታ ኣይኮንካን ኣብዚኣ ተኩስካ ኣብዚኣ ጌርካ ኣይኮነን ዝብለካ። ሎማዓንቲ መድፍዓጂ ውዒሉ ክስቶ ምሸት ኣኼባ ይግበረልካ። ኣኼባ ተገይሩ ኣብ ከምዚ ሃሪምካ፣ ኣብ ከምዚ ሃሪምካ፣ ከምዚ ተጋጊኻ፣ ኣብ ከምዚ ክንድዚ ሚል ክኸውን ነይርዎ፣ ከምዚ እውን ብከምዝን ብከምዝን ከዓ ክንድዚ ሰባት ተሃሪሞም፣ ኣብ ከምዚ ፋብሪካ ተሃሪሙ፣ ከምዚ ተሃሪሙ ተባሂሉ ይሕበረካ። እዚ ኣነ እንድሕር ደኣ መድፍዓጂ ውዒለ ኣነ እታ ናተይ ጌጋይ ወሲደ ኣለኹ ማለት እዩ። እቲ ሓደ እውን ከምኡ ማለት እዩ። ስለዚ ቀጥታ ዘይኮነ ምሸት እዩ ኣኼባ ዝግበረልካ ንዓኻ። ኣብቲ ንሳልሳይ ግዜ ብዕለት 1 ሚያዝያ 1990 ካብ ሰዓት 6 ክሳብ 6:20 ህዝባዊ ግንባር ካብ ማይ ሽሮ ናብ ማዕርፎ ነፈርቲ ኣስመራ ደብዳብ ከቢድ ብረት ኣብ ዘካየደሉ ድማ እዚ ዝስዕብ ጉድኣት ኣውሪዱ። ተዋጋእቲ ሄሊኮፕተር 35 መለለዪ ቁጽሪ 2105 2110 ከቢድ ጉድኣት ወሪድዎም። መጓዓዓዚ ሄሊኮፕተር 8317 መለለዪ ቁጽሪ 856 858 2012 ከቢድ ጉድኣት ወሪድዎም። ኣርባዕተ ወተሃደራት ሞይቶም። ኣብ ዝሓለፈ እውን ከም ጠቐስክዮ በይንኺ ዳርጋ ኣብታ መድፍዕ ጉጅለ ከም ዝነበርኪ ኢኺ ሓቢርክሞ። ነገር ኣጋጣሚ ድዩ ዋላ ኣዝዩ ምልከት ስለ ዝነበረኪ ኣብቲ ብረት? ኣይ፣ ዝያዳ ምልከት ሃሊኒ እኳ ዘይኮንኩ፣ ኣነ ካብ ማይ ውዑይ፣ ካብ ዓዲ ዕለ ተመሊሰ፣ ናይ መድፍዓጂ ኮርስ ወሲደ ነይረ። ኣብ ኣፍዓበት ማለት እዩ። እሱ ክኸውን ይኽእል ዶ ይብል ኣነ። ማለት እሱ ክኸውን ዝኽእል መድፍዓጂ ተማሂረ መፂአ ኣነ። እተን ደቂ ኣንስትዮ ዝነበራ እውን ማለት ከመይ ኢኻ እሞ ክትገልፆ ሕጂ ነዚስ? ክስታይ ክህልወካ ኣለዎ እየ ዝብል ኣነ መቸም። ከምዚ ድሌት ትኸውን፣ ድሌት ናይ ምትኳስ ዘይኸውን ወይስ በታ መድፍዓጂ ዝተምሃርኩላ ዶ ይኸውን ይብል እምበር፣ ደቂ መስርዐይ እኳ ነይረናኒ እየን። በዓል ኣምና፣ በዓል ምሕረት፣ ይዳስ ገለ ዝበሃላ ነይረን እየን። ግን ንሰን ናብኣስ ኣይመፃን። ናብታ ናይ መተኮሲ ቦታስ ኣይነበረን። ኖ፣ ሕጂ እቲ ሓላፊ እውን ነናቱ ሚዛን ኣለዎ እንዲ። ሕጂ ኣነ ከምዚ ኮይነ፣ ከምዚ ኮይነ ክብል ኣይክእልን እየ። ግን በቲ ሚዛን ናይቶም ሓለፍተይ ኣነ ምስቶም ትሽዓተ ሰባት፣ ምስቶም 10 ሰባት ማለት እዩ፣ ምስኦም ናይ ዓመትን ክልተ ወርሒ ፈረቓን ፀኒሐ ማለት እዩ። መብዛሕትኡ ተጋዳላይ ጅግንነቱ ወይ ዘጋጠሞ ተጋንፎታት ንደቁስ ብዙሕ ኣይነግርን እዩ፣ ከምዚ ንሪኦ ዘለና። ተኸታተልትና ናበይ ክመፅእ ደልየ ናብ ዘውዲ፣ ነዚ ቃለ መጠይቕ እዚ ክንቀርፅ ናብ ገዛ እውን ገለገለ መፂና ምስ ኣዕለልና ሲ፣ እቲ ገለ ዘጋጠማ ኣብቲ ሜዳ እንኮላ ናይ መጓእቲ ኩነታት፣ ዋላ ብንኡስ ክፋል ይኹንስ ደቃ ዘይፈልጥዎ ኮይኖም ፀኒሖም። እሳ እያ እውን እታ ሕጂ እታ ሕቶ ዘውሕዘላ ዘለኹ። ስለምንታይ ከምዚታት ኣብ ተጋደልቲ ዘጓንፍ ተጋዳሊ ዘውዲ? ንኣብነት ኣብዛ ናይ ማይ ሽሮ ኩነታት ዓይንኺ እውን ካብቲ ዝኸውን ነበረ ዘጋጥም ነገራት ከም ዝበለኪ ዝፍለጥ ነገር እዩ እሞ፣ ስለምንታይ ከም ደቅኺ እውን ከይነገርክዮም ፀኒሕኺ? ዓቢ ነገር ኣይኮነን ማለተይ ሲ፣ ሕጂ ፀገም ኣሎ። ፀገም ኣነ ገይረ ኣብ ተጋዳላይ ከም ነውሪ እያ። ካብታ መጀመርያ ዝወሰድናያ ኣነ ከም ዘውዲ ከምኣ ኮይና እያ ትስምዓኒ። ሕጂ ደቀይሲ ብዙሕ ግዜ ይሓቱኒ እዮም ንዓይ። ብዙሕ ግዜ እንታይ ጌርኩም? ሽዑ ናበይ ኬድኩም? ሽዑ ኸ እንታይ ጌርኩም? ኣዘሪ ከምዚ ጌርኪ ከምዚ ይብሉኒ እዮም። ግን ኣነ ንባዕለይ እውን ሓሶት ኮይኑ እዩ ዝስምዓኒ። ነቲ ዝሰራሕክዎ ሓሶት ኮይኑ ይስምዓኒ። ንምንታይ? ስማዕ፣ ከይተሓፀብካስ ክንድኡ ግዜ ክትወስድ፣ ሳሙና ደይብልካስ ክንድኡ ግዜ ክትወስድ፣ ተጫማሊእካ ምስቲ መድፍዕ ገለ መለ ዋላ ኩሉ ነገራት ክትሪኦ ከለኻ ሲ፣ ዋ፣ ምዃኑ ሰብ ዲና ነርና ኸ? ከማን ኣነ ከም ጓል ኣንስተይቲ እውን ንነብሰይ ኣይፈልጣን እየ። ስቲልና እውን ማለተይ ሲ፣ ኩሉ ኣነ ሕጂ መሓዛ ጋንታት ገለ መለ የብለይን። ማሕዝተይ ኣወዳት እዮም ኩሉ ግዜ። ግን እቲ ዝገብሮ ዝነበርኩ እውን ሲ፣ ናይ ሓቂ ሰሪሕና ዲና ኸ? ከምኡ ይብል እየ ሕጂ ኣነ ድሕሪ ተመሊሰ ክሪኦ ከለኹ፣ ናይ ሓቂ ሰሪሕና ዲና? ከምኡ ዲና ጌርና? ይብል እየ ከም ሰብ። ኩሉ ኤርትራዊ ዜጋ ኣብ ውሽጢ ዝነበረ ይኹን ኣብ ስደት ንሰዓታት ተኪዙ ዝሓለፈ መሪር እዋን እንዳዘከረ ዝን ኢሉ። ብዙሓት ይሓልሙ ከይህልዉ ብምፍራህ ጋህዲ ክኾነሎም ተመንዮም። ዋላቶም ኣስመራ ዝኣተዉ ጀጋኑ ነቲ ባዕሎም ዝፈጸምዎ ቅያ ምእማኑ ስኢኖም ነቢዖም በኽዮም። ግን እቲ ኣነ ከምዚ እንደ ገይረ፣ ኣነ ከምዚ እንደ ነይረ፣ ገለ መለ ከዓ እንታይ ሳይብልካን ይኹን ትብል። ሕጂ ብፍላይ ኣብቶም ናይ ደቀይ ክትመጽእ ከለኻ ግን ኣነ እውን ኣይኮንኩን ኣበጊሰያ እታ ዘረባ፣ እዛ ትብላ ዘለኻ ዘረባ። ኣብ ናድሪስ ትበሃል ኣብቲ ሰዓት ምሳይ ዝነበረት ኣብ ማይ ውዑይ ማለት እዩ። ማማሲ ከምዚ ኢንተርቪው ክትገብር ቀንያ ገለ መለ ኢልዋ እቲ ወደይ ማለት እዩ። ድሓር ኣነ ከዓ ኣንታ ኣብ ናድሪስ ኣብቲ ማይ ውዑይ ሲ ኣብቲ ማይ ሽሮስ መን ነይራትኒ ጓል ከይጋገ በጃኺ መን ነይርሃኒ በይነይ ደይ ነይረ ዋላ ሰብ ነይርሃኒ ኢላ በይንኺ እውን ነይርኪ ትኾንኪ ጠፊእኪ። ድሓር እቲ ናይ ዓይንኺ መሃረምቲ ከምፂኽዮ ዶ ኢላትኒ። ዋ በጃኺ ነበል እዩ እዚ እንታይ መሃረምቲ ኮይኑ እስኩጆ ወቂዕኒ ነይሩ ዓይነይ ተደፊነ ነይረ ኢልካስ ኢለ ኣነ ማለት እዩ። እቲ ወደይ ኣዝዩ ተሰሚዕዎ ንገዛ ምስ መፀ ንኩሎም ነጊርዎ። ክሳብ ሽዑ ግዜ ይፈልጦ ኣይነበረን እቲ ታሪክ። ኣይፈልጥዎን እዮም። ኣይነግርዎም። ሕጂ እስኽስ ካልእ እውን ኣለኪ እዩ ዝተሓብአ ነገር ዘይትነግርናስ ብዙሕ ነገር ኣለኪ እዩ ማማ ስኢልኪ ኢኺ ኢሎምኒ ማለት እዩ። ንክትገብርዮ ዘይሓፈርክስ ክትዛረብሉ ስለምንታይ ትሓፍሪ ንዓና ከዓ ንገርና ይብሉኒ። ኩሉ ግዜ እዮም ከምኡ ዝብሉኒ። ኣነ ግን ዓቢ ነገር ገይረ እውን ኣይሓስቦን እየ ሓቂ ዘረባ። ሽዑ ኣጋጣሚ ኮይኑ ኣብታ ሰዓት እቲኣ ግን ዓንደ ተስፋይ ዝበሃል መራሒ ኢልና ነይሩ ማለት እዩ። ፍጹም ብርሃነን ዓንደ ተስፋይ ዝበሃሉ መራሕቲ ሓይልታትና ነይሮም። ኣብታ ሰዓት እቲኣ ግን እዚ ዓንደ ተስፋይ እዩ ምሳይ ነይሩ። ሕጂ ኣብ ናይ ሳዋ ናይ ክስታይ ዘሎ ማለት እዩ። ሕጂ ካብታ ዝጸናሕናያ ናይ ተኹሲ መጺና ቀትሪ እዩ። ኣብታ እዛ ማዕዶ ሰላም ኮይና ኮፍ ኢልና ገረብ ነይራ ኣብታ ልዕሌና ኮፍ ኢሉ ስብኣ። ሕጂ ረድዮ ሒዙ ነይሩ ረድዮ ንእሽተይ ማለት እዩ። ሕጂ ይትኮስ ስለ ዝነበረ ዓንደ ተስፋይ ይብሎ ኣነ ንዓ ኣብዚኣ እንታይ ሽሙ ንእቶ ኣብዚ ኣንደርግራውንድ ኣንታ ግደፍ እዛ ሞርታር ዋላ ኣብ ታኒካ እያ ትኣቱ ገለ መለ ብሎ ስኢለኒ። ሕጂ ብተዛማዲ ሰላም ኢና ዘለና ድሓን ይብለኒ ንዛረብ ስቕ ኢልና። እታ ሞርታር እታ ገረብ ኣብታ ልዕሊኡ ጸኒሓ እንተዘይትኸውን ነይራ ንዓንደ ተረዲኻና ዋላ ክሳዱ እውን ኣይምሓርቶን እየ ዝብል ኣነ። ነታ እታ ሽሙ ሃሪማ ሕጂ ኢዱ እሱ ይህረም ኣብዚኣ ጅላጥ ይህረም ማለት እዩ። ሽዑ ንሽዑ ኣብኣ ከሎ ከማ እንዳተባሃልና ከልና ሲ ቀጥታ እሱ ኢዱ ይህረም ማለት እዩ። ሕጂ ነታ ረድዮ ምስ ወደቐት ኣነ ኢዱ ከም ተሃርመ ርእዮ ማለት እዩ። ረድዮ ንእሽተይ ነይራ ተምስኡ። ድሓር ምዛው ወይ ተሃሪምካ ክብሎ እታ ካልኣይቲ እታ ሽሙ መፅያ ንዓይ ከተብለና ዓይኒ ሓንቲ እያ ማለት እዩ። ስለዚ ወላ ሓንቲ ክገብር ኣይክእልን እየ ኣነ። ደው ኢለ ዘለኹ ኮፍ ኢለ ብዛ ዘለኹ ማለት እዩ። ድሓር እሱ ስሒብኒ ንዓይ ስሒቡ ኣብቲ ኣንታ ሽሙ እትይኒ ማለት እዩ። ተወጊእና ኣሎ። እወ ስሒቡ ንዓይ እትይኒ በኣ ማለት እዩ። ካብኡ ተነጊሮም እቶም ኣብቲ ታሕቲ ዝነበሩ ሰረኛታት ማለት እዩ። በዓል ወዲ ማቴላ በዓል ወዲ ሕፈሮም ማለት እዩ። ንዓይ ተሸኪሞም ወሪዶም ማለት እዩ። ንዓንደ ተስፋይ እውን ከምኡ ደጊፎሞ ማለት እዩ። ካብኡ እንዳ 61 ክፍለ ሰራዊት 61 ኣብ ታሕቲ ነይሩ። ካባና ሓያለይ ናይ 5 6 ኪሎ ሜትር ዛይድ ከማን ሓን ብገምጋም እየ ዝዛረብ ዘለኹ። ናብኡ ወሲዶምና። ናብኡ ወሲዶምና ካብ ሓደ ወርሒ ተዘይተጋግየ ክሳብ ክልተ ወርሒ ዝኸውን ተመሪሐ ኣነ ማለት እዩ። ተመሪሕኺ? ተመሪሐ። በቲ ዘጋጠመኪ ናይ ዓይኒ እስታይ? በቃ እሱ ዓንደ ተስፋይ ንኔው ኮይዱ ማለት እዩ። ኣነ ተመሪሐ ንክልተ ወርሒ ዝኣክል መቸም ተን ሓካይም ጥዑማት እዮም፣ ወዶም ጓሎም ኣብኡ ወዲ ጓል እውን ኣይትፈላልዮን ኢኻ ሓቂ ንምዝራብ ኩሉ ነገር ገብሩልካ እዮም። ተመሪሐ ብድሕሪኡ ንፉዓት እዮም ነይሮም እቶም ሓካይም። ካብ ምህሮ ተመክሮ ዝበሃል ኣሎ መቸም ንዓይነይ ቁሩብተይ ትኽስታይ ምስ ዘፍ ምስ በለ እቲ መድሃኒታት ክብሉ ዝቐነዩ ኣወፂኦም። ኣጋጣሚ ኮይኑ ግን ጸሊም ዓይነይ ኣይተሃረምኩም። ሕጂ እቲ ክሳይ ዘገበረኒ እውን ንሱ እዩ። ኣብ ጻዕዳ ዓይነይ ክልተ በዚኣ ነዚኣ ከዓኒ ኣርባዕተ ብላዕሊ ጸኒሐን ነቒሶም ኣውፂኦምለይ ድሕሪ ክልተ ቅነ ናብ ቦታይ ተመሊሰ ማለት እዩ። እታ ወርሒ ወይ ኮንኪ ተሓኪምኪ? ክልተ ወርሒ ኣብታ እንዳ 61 ክፍለ ሰራዊት። ኣብኡ ኣብቲ ከባቢኹም ማለት እዩ። ተታሕቲና። ተኸታተልትና ኣብ ዝሓለፈ ቀዳማይ ክፋል ካብ ዝበለትና ተጋዳሊት ዘውዲ ቁሩብ ኣንክስ እንድያ ኣቢላትና ከተስፍሓ ስለ ዝደለኹ እየ እታ ናይ ሽዑ። ክትኩስ ኢለ ናብ ኤርፖርት ኣብ ዓንቀር ኣትያ እንከላ እታ ተተኳሲሲ ናጽነት ኮይና ኣቋርጽ ዝብል መልእኽቲ መጺኒ። ኣነ ድማ ኣብ ዓንቀር ስለ ዝነበረት ክትኩሳ ደልየ ኢላትና። ዝርዝር ሓበሬታ ብዛዕባ እዚኣ ክትበና እያ። እስከ ብዝርዝር ከመይ ነይራ እታ ፍጻሜ? እወ፣ ተኽለ ዝሓለፈ እንክስ ጥራይ ከቢልክና። ተኽለ ዛይድ እንድዩ ከምኣ ዝብለኒ። ሕጂ ናጽነት ኮይኑ እዩ ኣቋርጺ ኢሉኒ። ሕጂ ተኽሊት ጎይትኦም ዝበሃል ነይሩ ምሳይ ማለት ጠጠው ኢሉ። እንታይ ማለት ናጽነት ኮይኑ ኢሉ ኢኻ? ናጽነት ኮይኑ። ሕጂ ልክዕ እዩ ናጽነት ክመጽእ ምዃኑ፣ ምእንቲ ናጽነት ከም ዝወጻና፣ ምእንቲ ናጽነት ምዃኑ እቲ መከራ ኩሉ ነገር ርዳእካ እዩ፣ እቲ መስዋእትን መዋእትን። ግን ሕጽር ኢላሃኒ ምሻሉ ከምሲ ኣይተጸበኽዎ እንደ ጸኒሐ ከመይ እያ ክትርዳእኒ ትኽእል እያ? እቲኣ ኸዓ ተዓንቂራ ኣላ ክትኩስ እያ። ሕጂ እቲኣ ኸዓ ጎሪሳ ኣላ። ኣጉሪስዋ ኣሎ ማለት እዩ። ሕጂ እንታይ ትብል ኣለኻ ወዲ ዛይድ? ኣቋርጺ፣ ብጾትና ሲ ኤርፖርት በጺሖም ኣቋርጺ ተኹሲ ኢሉኒ። እሞ ጎሪሳ እንድያ እታ ቦምባ ኢለ። እንድሕር ጎሪሳ እታ ቦምባ ድማ እታ 130 ብዓንዳ ርእሳ ብኹላ ክትፍጀር እያ ማለት እዩ። ምኽንያቱ ረስኒ ኣለዎ እዩ። ዝበዝሐ ቦምባ ዝተኮስናሉ እዩ ሽዑ ለይቲ እዩ። ስለዚ እንታይ ክገብራ ክእል እየ? ሚል ወስኺ ይብለኒ ሕጂ። ሓራይ ሚል ሃበኒ ይብሎ። ወስኽላ ብለኒ። ኣነ ይውስኸላ ናይ ሓላፍነት ኣይወዘላኒ ግን ሚል ሃበኒ ንስኻ ብሎ ማለት እዩ። ሚል ሂበኒ፣ 5 ሚል ሂበኒ። ማይ ማዕረ መዓራርየ፣ ነታ ሚል ወሲኸ ይትኩስ ማለት እዩ። ንዓዲ ጓዕዳድ ከም ዝወደቐት፣ ኣብ ሕርሻ ዓዲ ጓዕዳድ ከም ዝወደቐት ድሓር ሓበሬታ ይመጸና ማለት እዩ። ምኽንያቱ ሓቂ ድዩ ናጽነት ይብል ሕጂ ኣነ ማለት እዩ። ብምሉኦም እቶም መስርዕና ንላዕሊ ዋላ ዝረኸቦ ብረት ንላዕሊ ትኩሱ፣ በቃ ሆ ይብሉ፣ ይትኩሱ የብሉ። ሓንቲ ጥይት ተኮ የበልኩ ኣነ ነስመራ መፂአ። ድሕርታ ተኹሲ እቲኣ? እዎ፣ ምኽንያቱ እንታይ ይብል ነይረ፣ ኣብ ውሽጠይስ እንታይ ነይሩ መሲልካ? ካብ ዓዲ ያዕቆብ፣ ካብ በዓል ወከዛግር እዮም ተመሊሶም ቅድሚ ሕጂ። ኣታ ኣይትተሓጎሱ ስእሉ፣ ከምኡ ከማን ይብሎም ነይረ ኣነ ንባዕለይ ማለት እዩ። ሕጂ እቲ ናጽነትሲ ክመጽእ ምዃኑ እንዳተረዳእካ ከሎስ ግን ከምዚ ሃንደበታዊ ምሻሉ፣ ሃንደበት፣ ከምዚ ህሩግ ዝበለኒ ሃንደበት ከምኡ ኮይኑ እዩ ዝሰሚዐኒ ማለት እየ። ሕጂ ብኸምኡ እታ ኣብ ዓንቀር ዝነበረት ተተኲሳ፣ ኣብ ሕርሻ ከም ዝወደቐት እውን ተነጊርና። ብድሕሪኡ ብረትና ከይተኮሰ ከዓ ብሰላም ቤት ገርግሽ ኣቲና፣ ወዲ ኣስመራ ኢልና ጽሒፍናሉ፣ ምስኡ ተሳኢልና፣ ብረትና ወዲ ኣስመራ እዩ ንብለኩም። ነናይ ወዲ ኣስመራ ጽሒፍኩምሉ? ነታ 130። ኣብታ ሻምብቆ 130ን፣ ኣብታ ስእሊ እንድሕር ደኣ ኣላትኩም ኮይና፣ ኣብኣ ወዲ ኣስመራ ኢልና፣ ዕለት 24 ወርሒ 5 91 ኢልና ጽሒፍናሉ ኣለና። ስለምንታይ ወዲ ኣስመራ ኢልኩም ነቲ መድፍዕ? ኣብ ኣስመራ ደንፈትፍት ዝነበረ እንዲ። ኣስመራ ንጸላኢ ዓንቀሩ ዝሓዘ እዩ። ንኣስመራ ከኣ ደንፈትፍታ ዝነበረ እዩ። እዚ ወዲ ኣስመራ ከማን ውሒድዎ። ንሓፋሽ ህዝቢ ኣስመራ ከኣ ብስራት ዜና እዩ ነይሩ እቲ እዋን፣ እቲ ክመጽእ ከሎ ዋላ። መጸ፣ መጸ፣ መጸ ዝብሉሉ ዝነበሩ ከምኡ ይብሉኻ እዮም፣ ሕጂ ክዕልሉኻ ከለዉ እኮ። ድሕር ጥፍእ ኢሉ፣ ኣበይ ደኣ ከይዶም? እንታይ ደኣ ኮይኖም? ጠፊኦም ዶ ደኣ ኮይኖም? ተመሊሶም ዶ ኮይኖም? ንሳሕል ንብል ነይርና። እንድሕር ተተኲሱ ግን፣ ወይ ናይ ደቅና ይድሓን ስቕ በላ፣ ደሃዩ ይተሓባእ ንብል ነይርና። ይብላኻ እየን ኣንስቲ ክዕልላኻ ከላ። ሕጂ መን ኢኻ ንስኻ እየን ዘይፈልጣኻ እምበር፣ ከምኡ ኢለን ክዕልላኻ ከላስ፣ ሕጂ እወ ከምዚ እንዲና ነይርና ገለ ትብለኒ ኢኻ፣ ግን ትሰምዖ እቲ ዕላል ክትሰምዕ ከለኻ ብሓፋሽ ኮፍ ኢልካ እቲ ከምኡ ይብላኻ። ኣና ወይለ እንታይ ደኣ ይጉድ ኢልና ፈሪህና፣ መቸም ንኣትዎ ስኢንና፣ ሓቂ ሓይሽ ፈሪህና። ዳሕራይ ግን እዚ ከምኡ ምስ ኮነ እንዳ ነቆበ ክመጽእ ከሎ፣ እዎ ግርም እንቋዕ እንጀመሩ እንቋዕ ኣየስቀጡ እዞም ርጉማት ካይድህሉና ብጥርሑ እኳ ጋዳ እንዳበልና ንነብር ነይርና። ወላ ሓደ መዓልቲ ክልተ መዓልቲ ድንጉይ እንተበለ፣ እንታ ኮይኑ እዩ ደንጉይ ደኣ ዶ ምባለይ፣ እንታ ኮይኑ እዩ ደንጉይ ኢልናስ ብጣዕሚ ንፈርህ። ጅምር እንተበለ ግን ስቕ በላ እስኪ እዝንና ጸሊና ንሰምዕ። ተኸታተልቲ ኤርትርያን ሜድያ ኔትወርክ፣ ኩሎም ብጾትና ሃንቀውታ ዘመናት ተጋሂዱ ናይ 30 ዓመታት ጻማ ብናጽነት ተደቢሱ ምስ ተሰምዐ፣ ንሳቶም ከላሽን ምስኦም ጽንሒ ተኩሶም፣ ኣነ ግን ኣይተኮስኩን እያ ኢላትና ዘውዲ። ከነገናዝቦም ከለና ግን በቲ ዝዓበየ ተኩሲ እያ ተኩሳ። ናጽነት ኮይኑ እናተባህለ በቲ ኣዋዲዳቶ ዝነበረት መድፍዕ፣ ናጽነት ኮይኑ እናሃለወ ዓወታ ብመድፍዕ ገሊጻ። ሕጂ ከነገናዝቦ እናሃለና። ብዝኾነ ግን እዚ ስእልኺ ክንሪኦ እንከለና ሕጂ ምስቲ ኣብኡ ዝተሰኣልክዮ ንሪኦ ዘለና ስእልን ሕጅን ክንሪኦ እንከለና ምስልኺ ዳርጋ ኣይተቐየርክን፣ ተጋዳሊት ዘውዲ። ልክዕነት ኣለኒ ድዩ? ብዙሕ ኣይተቐየርክን። እዋ፣ ሕጂ ብጻይካ እንዲ መስትያትካ? እታ ናይ ሽዑ ስእልኽስ ንሪኣ ኣለና ሕጂ ሲ። ብዙሕ እስከ። ወስኹም ኢኹም ትርእዩኒ ዘለኹም። ሕጂ ኣነ እወ ተቐይረ ክቕየር ክኽእል እንድየ፣ ምኽንያቱ ሎሚ ጽባሕ ኣይትኸውን እያ። ሎሚ ሎሚ እያ። ስለዚ ለውጢ ከም ዘሎ ብሩህ ነገር እንድዩ። ግን ካብኡ ናብኡ ምስቲ ካልእ ኣዛሚድካ እንዲኻ ከምኡ ትብለን ዘለኻ። ስለዚ ኣይተለወጥክን፣ ጽቡቕ ኣለኺ ትብሉኒ ንስኹም ኢኹም። መስገን ኣምላኽ ከኣ ብዝኾነ ነገር ከኣኒ ዝኾነ ሽግር ዘጋጠመኒ የለን፣ ጽቡቕ ኣለኹ ይብል። Thank you ከኣ ከምኡ ምባል። ጽቡቕ። ሕጂ ዳርጋ ናጽነት እቲኽና ኣለኺ። በታ ዝተዓንቀረት መድፍዕሲ ተኩስኪ ናጽነት ከም ዝኾነ በሲርክና ኣለኺ። ሓንቲ ነገር ግን ዝረሳዕኽዋ ኣላ። እስከ። ፍጹም ብርሃነ፣ ፍጹም ብርሃነ ካልኣይ ንዓንደ ተስፋይ። ኣዝዩ ስማርት ዝኾነ ንፉዕ መራሒ ኢልና እዩ ነይሩ። ማለት ክጥቕሶ ስለ ዝደለኹ እየ ዝዛረበሉ ዘለኹ ማለት እዩ። ፍጹም ብርሃነ ሕጂ ደገ ኣሎ መስለኒ። ፍጹም ብርሃነ ኣሜሪካ ኣሎ ሕጂ። ኮንታክት እውን ኣለና ማለት እዩ። ሕጂ ብዙሕ ፍጹም ብርሃነ ትከታተለና እንተሊኻ እዚ ሜድያ እውን፣ ዝኾነ ሓሳባትካ ከተስፍር፣ ዝኽርታትካ ንሳልሳይ ክፋል ዝኸውን ሓሳባት እውን በቲ መርበባት ሓበሬታ ከተቐምጠልና ትኽእል ኢኻ። ናብ ዕላልኪ ዘውዲ። እወ። ሕጂ ማለት ፍጹም ብርሃነ ካብቶም ካልእ ክስታይ ኮይኑ ዘይኮነሲ ግን ንፉዕ ኣቦ፣ ሓላይ ናይ ሓቂ ኣቦ እዩ ነይሩ። ንፉዕ እዩ። ወዲ ገዛኹም እዩ ነይሩ። ወዲ ገዛ ከነሻ ወዲ ኣስመራ እዩ። እወ፣ ኣዝዩ ንፉዕ ኣቦ እዩ ነይሩ ማለት እዩ። ብሽዑ ኣብቲ ዓዲ ዕለ እንዳተኮስና ከለና ዘይርስዓ ኣነ፣ ሽዑ ግዜ ከማን ተኳሲት ነይረ ኣነ ማለት እዩ። ኣብ ዓዲ ዕለ ብባትሪ እንዳተኮስና ከለና እዝኑ፣ ከበሮ ናይ እዝኑ ተቐዲዱ። ንሕና ግን ከበሮ እዝኒ ከም ዝቕደድ ኣይንፈልጥ ኢና ነይርና። ተረዲእካኒ? ጥራሕ ግን ጡጥ ይወሃበካ እዩ። ነቲ መድፍዓጂ ኣዝዩ ጡጥ ኮተን ይወሃበካ እዩ። ኮተን እቲኻ ኢኻ ትመጽእ ትኩስ ማለት እዩ። ሕጂ ፍጹም ብርሃነ ኣዝዩ ቃንዛ ነይርዎ ማለት እዩ። ሕጂ ናጽነት ምስ ኮነ፣ ደሓን ናብ ናጽነት ከምጻእከ፣ ብዝኾነ ግን ናጽነት ምስ መጻይ መጀመርያ ንኤርፖርት ዝወሰደና ንሱ እዩ፣ ፍጹም ብርሃነ እዩ ዝወሰደና። ተረዲእካኒ ኣለኻ? ወሲድና፣ ገዛይ ክእለ እየ ኣይበለን፣ ገዛ ከንሻ እዩ ገዝኡ፣ ገዛይ ክእለ እየ ኣይበለን፣ ስድራይ ክርኢ ኣይበለን። ንዓና ግን ትኽ ኢሉ ንኤርፖርት ወሲዱ፣ ኣንቱም ጀጋኑ፣ እዚ እዩ ንስኹም ትሃርምዎ ዝነበርኩም፣ እዚ እዩ እዚ ኩርኳሕ ኮፍ ምባል ከሊእወን ነይሩ ነተን ነፈርቲ። ስለዚ እዚ ዓወትኩም ኢለና ፍጹም ብርሃነ። ሕጂ ጅግና ኣቦ እዩ፣ ንፉዕ እዩ። ብድሕሪኡ እዝኑ ኣብ ኦሮታ ሽዑ መካነ ህይወት ዝበሃል ዝነበረ ማለት እዩ፣ ምስ ተራእየ፣ እዛኑ ክልቲኡ ከበሮ እዝኑ ከም ዝተቐደደ ድምፂ ተነጊርዎ፣ እዚ ደቁን ምስ በዓልቲ ቤቱ ፍረወይንን ይነብር ኣሎ። ሞራል ዝህብ፣ ኣጆኹም ዝብል፣ ኣለኹም ዶ? ሓደ ግዜ ሲ ይብለና ነይሩ፣ ደዊሉለይ ነይራ፣ ይድውለለይ እዩ፣ ደዊሉለይ ነይሩ እውን፣ መነመን ኣለዋ፣ መነመን ኣለኹም? ስለዚ ማሕበር ክንገብር ኣለና። እንተተኻኢሉ እውን ማሕበር ጌርና ንማይ ሽሮ ተመሊስና ኣብቲ ዝነበርናዮ ቦታ ኮይና ክንሰኣል ኢና ይብል። ስለዚ በዓል ኒሕ እዩ። ክሳብ እዚ ዘለዎ ግዜ ሲ ኒሕተኛ፣ ንፉዕ፣ ንብጾቱ ዝዝክር፣ ኣበይ ኣለኹም ዝብል፣ ንዝተሰውኡ ደው ኢሉ ጽንዓት ሃብኩም ዝብል ንፉዕ ኣቦ እዩ ነይሩ እሞ ክዝክሮ ይደሊ እየ በዚ ኣጋጣሚ እዚ። ብወገንኪ ዘውዲ ኸ ነዛ ፈጻሚት ታሪኽ ዝነበረት ማይ ሽሮ ናጽነት ኮይኑ ድሕሪ ናጽነት ዝኽርኺ ከተሕድሲ ተመሊስካ ትፈልጢ ዶ? ዋላ ንሓንቲ መዓልቲ እውን ትኹን? ኣይተመለስኩዋን። ሳእና ረኸቦ ዶ ኸውን? እወ፣ በይነይ እውን ዋላ ሓንቲ ዝገብሮ የብለይን እንዴ፣ ዋላ ተመሊሰስ ዝገብሮ የብለይን እንዴ። ከምዚ ፍጹም ብርሃነ ዝብሎ ዘሎ፣ ምስኡ እውን ሓደ ብጻይና ውላ ኣሎ፣ ኢሳቅ ዘይተይ ኢና ንብሎ። እሱ እውን ከምኡ ኢሉ ነይሩ ሓደ ግዜ፣ ሚላኖ ዝርከብ፣ ዋላ ፍጹም ብርሃነ ከምዚ ኢሉ ደዊሉለይ ነይሩ። ኢሳቅ ዘይተይ ካልኣዩ ንዘርኣ ብሩኽ ዝነበረ እዩ፣ ሓባሪና እዩ ዘርኣ ብሩኽ እንዳ ትራንስፎርም ዘሎ ማለት እዩ። ዘርኣ ብሩኽ ገብረስላሴ። ገብረስላሴ ደያን ማለት እዩ። ካልኣዩ ዝነበረ መራሕቲ ቦጦሎኒታትና እዮም ነይሮም። ሕጂ እሱ እውን ከምኡ ይብለኒ እዩ ኩሉ ግዜ፣ ኣሎ እዩ ኢሳቅ። ሕጂ በይንኻ ኬድካ እውን እትገብሮ ነገር ዋላ ሓንቲ የለን። ከምኡ ብግሩፕ ኮይንና፣ ማለት ብማሕበር ኮይንና ኬድና ናብቲ ቦታ ክንከይድ ኢና እንተኢሎም ግን ኣነ ድልውቲ እየ። ክኸዶን ፈረቓን ከማን ደስ ይብለኒ ብዘይ ቀልዓለም። ኣነ ግን በይነይ ኣይተበገስኩን፣ ኣይሓሰብኩን፣ ኣይተበገስኩሉን፣ ኣይከድኩን ማለት እዩ። ተተበጊሶም ግን ናብ ጎኖም ኣለኹ ኣነ። ራዕኺ ቦታ ዝፈጠሮ እንተዘይኮይኑ እውን በይንኻ ከይድካ ትፈጥሮ ሱባኤ፣ ትገብሮ ሱባኤ ናይ ዓቢ ነይሩ። ሕጂ ከምዚ ንኸይድ እንዲና ማለት ሕጂ ኣብ በዓል ርእሲ ዓዲ ማለት ኣብ ቅርብ ቅርብ ዝበለስ ትኸይድ እንዲኻ። ግን ንማይ ሽሮ ኢልካ ክትከይድ በየን በየን ከም ትኸይድ ከመይ ከም ትኸይድ እምበር ሕጂ ኣነ ንባዕለይ ብስራሕ ንማይ ውዑይ ከይደ፣ ማይ ውዑይ ከብፅሕ ሰብ ከይደ ነይረ እየ። ተረዲእካ ኣለኻ? ኣብ ማይ ውዑይ ሕጂ ሚም ነይረን፣ ኣርባዕተ ሚም ከምዚ ዝበላ፣ ኣብአን ኢና፣ ኣኽዋርያ ትበሃል ቦታ፣ ኣብአን ኢና ኮፍ ንብል ነርና። ወይ ምስርዕና ኣብዚኣ ኮፍ ንብል ኢና፣ ወይ ከምዚኣ ንገብር ነርና፣ ከምዚኣ ንገብር ነርና ኢለ በይነይ ማለት እዩ። ግን ከምዚ ጽንጽዋይ እዩ። ምኽንያቱስ ኣነ ንበይነይ እየ። መዛረብቲ ክረክብ ኣለኒ። ምስቲ ውዕለይ ሓደ በዓል ውዕለት ክረክብ ኣለኒ። ትዛረቦ ትግርኛ እውን እኮኒ መዛረብቲ ክህልወካ ኣለዎ፣ መዋፅእቲ ክህልወካ ኣለዎ። ረዲእካ ኣለኻ? ደስ ኢልካ ከተውፅኦ ማለት እዩ። ሕድሕዳዊ ዝኽሪ። ሕጂ ኸዓ ንዓይ ክንደይ ኣዛሪብካኒ ኣለኻ? ተጋዳሊት ዘውዲ፣ እሞ ዳርጋ ናጽነት ዘእቲኽና እዩ። እቲ ርኽክብ ውሉድን ወላድን ብዓድን ብግዳምን ዝነበረ ናጽነት ምስ ኮነ፣ እሱ ኣብ ሳልሳይን ናይ መወዳእታን ክፋል ኢኺ ከተዕልና። ሕጂ ግን ናይ መወዳእታ ሕቶይ ተኸታተልትና፣ ኣብ ማይሽሮ ከለኺ ተጋዳሊ ዘውዲ፣ ደሃይ ወለድን ዓድን ትረኽቢ ዶ ነይርኪ ብዝብል ኢና ክንዛዝም። ተጋዳሊ ዘውዲ። እወ፣ ረክብ ነይረ። ከመይ ኢልኪ ትረኽቢ ነይርኪ? ከመይ ኢለ ረክብ ነይረ መሲልካ? ሓወቦይ ነይሩ፣ ተስፋይ ዝወልደ ዝበሃል። ከፍቲ ነይረንኦ። እተን ከፍቲ ሒዙ ካብቲ ዝነበርዎ ቦታ ተኹሲ ምስ ኮነ ናብኡ እዩ ተጠውዩ፣ ናብ በዓል ዓዲ ዕለ እዩ መፅዩ። ክልተ ሰብ እየ ዝረክብ፣ ክልተ፣ ሓደ ወዲ ሓወቦይ ማለት እዩ። ብኡ ተጠውዮም እዮም መፁ። ሕጂ ምስ መፁ፣ ኣማኑኤል ኣሕፈሮም፣ እዚ ኣማኑኤል ኣሕፈሮም ለጠቕሱ ዘለኹ ኣጉራሳይ መድፋዕጅን ማለት እዩ። ይመፅእ እሞ፣ ጓል ሓወይ ኣላ ኣብዚ ዘውዲ ሽማ ምስ ከቢድ ብረት እያ ኢሎማ፣ ገለ ትፈልጦ ነገር የብልካን እብሎ። እዋ፣ እንታይ ዶ ኮንካ ኢኻ ንስኻ ኸ? ንስኻ ኣቦይ ቋዝግር ኢኻ ገለ ይብሎ። ሕጂ እሱ ኣቃልል ኣቢሉ ማለት እዩ። ሕጂ ኣነ እኮ ሰምዖ ኣለኹ እየ፣ ንኸይረኽቦ ግን ተሓቢአ ኣለኹ፣ በዚ ኮይነ ኣለኹ ማለት እዩ። ከይርእዮ ጥራሕ። ኖ፣ ኖ፣ ኣነስ ሓወቦይ እየ፣ ከምዚ ኢለ፣ ከምዚ ኢለ፣ ከምዚ ኢለ፣ ከምዚ ኢለ ይብሎ ንማኑኤል ኣሕፈሮም። ደሓር፣ እዋ፣ ኣላ ግን ተራኸብናካ ኸ እንታይ ትብል እብሎ። ይሕጎስ፣ እንታይ ክብል ደኣ ዋላ ሓንቲ። ገለ፣ እሞ ደሓር ንስድራ ከይትነግረላ፣ ኣብዚ ነይራ፣ ኣብዚ ነይራ ኣይበሃልን እዩ። ፍጹም ኣይብልን ይብሎ። እዳሃ ኣለኻ? ሕጂ ንዓይ ንዒ ይብሉኒ ማለት እዩ። ኖ፣ ኣይረኽቦን እየ፣ ኣነ ኣይደልን እየ፣ ኣይረኽቦን እየ። ደሓር ጽባሕ ንግሆ እንድሕር ተሰዊአ ወይ ዝኾነ ነገር ተኾይኑ ሲ፣ ኣብ ከምዚ ነይራ፣ ክስቶ ከማን ረኺብዋ ነይሩ ገለ። ስለዚ በቲ ስኢኖሞ ዘሎ ድምጺ ብኡ ይሰኣን። ይብላና ማለት እዩ። ድሓር ከምኡ ይበሃል ጌጋ እዩ፣ ገለ ብለ ነዕብዮ ዝበሃል ነይሩ። ከይደ ሰላም ኢለ ነቲ ሓወቦይ ማለት እዩ። ንክልቲኦም ሰላም ኢልናዮም። ብስክሌት ከምዚ ካብ ብስክሌት ኣውፂኡ እቲ ኣማኑኤል ሕፈሮም ዝብለካ ዘለኹ ናይ ሰንጢ ምስ ከምዚ መንቀሲ ናይ ክስተይ ኣላ፣ ናይ እሾኽ ኣላ፣ ከምኣ ሰሪሕሉ ገለመለ ገለመለ ሂብናዮም ገለመለ ከይዶም። ግን እዚኣ ቃዚኣ እንድሕር ውፅኢኻያ በቃ ኣነ ንስኻን ገለመለ ይብሎ ማለት እዩ። ሓወቦይ ብከምዚ ድሃ ይፈልጥ ነይረ። ምልሻ ስርናይ እውን በቲ ልዕሌና ይመፁ ነይሮም እዮም። በዚ ይመፁ ነይሮም እዮም። ከምኡ ክፈልጥ ነይረ። ዳር ኢዶም ክኸው ገለ ማለት እዩ? ይራኸቡ ምሽ ምስቶም እንታይ ሽሙ ሕጂ ተማረኹ ነይሮም እዮም፣ ይማረኹ ነይሮም እዮም። ምስቶም ኣምሓሩ ፀኒሖም ማለት እዩ። ገለ እቲ ደሃይሲ ብገለ ብገለስ ትረኽቦ ኢኻ። ይረክብ ነይረ እየ ማለት እየ። ስድራይሲ ይረክብ ነይረ እወ። ፅቡቕ። ተኸታተልትና እሞ ካልኣይ ክፋል በዚና ክንዛዝም። ምርኻብ ውሉድን ወላድን ናፅነት ኮይኑ 24 ጉንበት 91 ከመይ ከም ዝነበረ፣ ተጋዳሊት ዘውዲ ስድራ ቤታ ከመይ ረኺባ፣ ከመይ ፀኒሖማ፣ ድሕሪኡ ዝቐፀለ ህይወት ናፅነት እንታይ ይመስል፣ ምምሳልን ምውላድን ምዝማድን ከመይ ይመስል፣ ኣብዚ እዋን እዚ ኸ ኣደ ክንደይ ቆልዕት እያ፣ ንህይወት ከ ተጋዳሊት ዘውዲ ከመይ ትብድሃላ ዝብልን ካልእ ምስ እተኣሳሰር ማሕበራዊ ሕቶታትን ኣብ ሳልሳይን ናይ መወዳእታን ክፋል ኣብ AMN ተኸታተሉና። ንሕጂ ግን ንተጋዳሊት ዘውዲ ዕቑባዝጊ ብስም ኩልኻትኩም ተኸታተልቲ ኤሪትሪያን ሜድያ ኔትወርክ ኣዚና እናመስገና ትሕዝቶና በዚ ንዛዝም ኣለና። ከም መወሰኽታ ተኸታተልቲ AMN በቲ ኩሉ ትብዎ ዘለኹም ግብረ መልሲ ኣዚና ኢና ነመስግን። ኣብ 10 ሰዓብ ናይዚ ከም ዝሓበርኩኹም ፍልይ ፍልይ ዝበለ ታሪኻዊ ፍጻሜታት ብሕጂ እውን ከነምጻልኩም ኢና። ትሕዝቶና በዚ ንዛዝም። ደጊመ ምሳኻትኩም ጸናሕኹ ብምድላውን ብምቕራብ እዚ መደብ ዮናስ ኣብርሃም እየ። ክሳብ ከምሎም ቻው።